سامي باتي أب كفلوس تأسوك وصفت سيماي ترعين ساعتون نمان كتصبه زاقم أن دابلا ساقم أوان درار أخلم داك أغازا كابزاز زان هو قليهم أب ساعتهم كدرارو دابخ بلوم يقداس صرحان تابلكات صرحي مسكربين إذن كايت سرح دما بحاسب كتناوز كابتا استجابتا سالون عيت الساعتن كنا أبغزهم آتي زلو كبير سلالو سلستردهم كتزارباي تسمعون بانصارو دعاتا مليسهم نابيت مقبي أمرهم أكايدهم كابدو نمأنقل أيكون انتاي دعا ناي حابار زخون هيزم كملا سنبر حادث صبق نايت غزان السيوم ولا دعا كاب ببينهم محسني ولدو دعا امبر فللاتو تاباين بزي قدس كم أحواس سميرهم تخبابيرهم مسخدوم اتي زلو ناتزي بلوش فنالوم هسام حمقات ويدما قدلت ناي ودقزو حادوكو أدواي واتسيو كزارب زدليلن كم سمت عندما أمانكم زير رادع نتفكن لألقدنيوم كنا نكفو زحب أيكونن بستخ علمتان تراديهم تساقمهم اندافتو تحايكم زخدو زلو سماريسهم عد على اليوم زر إيك وزير أيكونن آقات من كلهم أخاخيبهم كابيهم صوبزي قدس دما تحاليهم نابرا سدتهم يمهروا له زرعهم زبلو زقان علم ورا حلف حالفهم قال امسي قدي صبقوا زيفتو كينهم ننحرم كنا قوتهم فاتيني من قنام بينا ويتم زبلت انسيتي انت سخون يروم كسا برو جيزي امتفون نساتهم قنا تتأميرو استأثر انسيتهم سلامتين سوات ناتهم قدفهم نبكال زقامت ويدما نيكال صبق زير اللي مسحاتة حدا جيزي عزي وسان حتى كولي اتي مبرح الزحابة سب سيرب وز جمرهم ريخ لها بزح كل كبلنا نفس متحز لو سبيكم أزكبر ويدما بنفسه زيت تعاون مالتيوم نفس متحز لو سب ناكل أبيت كريفة سيمس لزيدلي حالي هو كود أكا كيدك أسي زحادر كابتي زجرم دما أبيدو زلو وركي عين تاينيوم أوجد زلو جما قد قبرلونيو همون قالون مستي استحالو خسب سلسخو منبارو رسيو نابرو قديفو نايكال أوت كم أدو كيدك أسا كفا كمحزيو ألي حادر مرعاناتو دما صاقام كم حسم نتسب مأتوي كرخولي تسعر حاسو تآتيقو بزي جبت مراغاقز زي اللي تصحف زي توحل نقر اندا قبرا إلا موكو وكاقالس كنا اتزخدو منقد نحما أسلسخون الرخص إلا ما يوم اتي استحاسب اللو سب دما زي مزازم الزخون قبل اللي استحاسب الوديت كي تغنزبه اتعاشا تمثيلو زرق حلو ماتس او داي اتموم قلتان قرميت كسكم زقبو بانت ارون دحريتي خونمو نستي علامي كفوت تحيزو يرمس ويدما كام جاو ها يترف اتو كم غواراي وطونو سلاز حرمت صبو زغبره استعوت مسيلو عشا ابداني حقوس بقى فينچر عيبل يقداس زيركا كل غيزي منقد حق حيز خيسب مودعاتو سلازعوت منالبات نغيزيو سلا انت بلا بقالا حريما تعوي كمستاب حاله كني لس علامي كفو باتي بقالو زرق حمرب تتحيزو كمستافع كيت حلمه استفتح نغريو إذن أتازودي دحاندي اندابلت تسي أداقي ما دقاقي ما أما أصوم يدك سبت صحات ملسات قلتين ببرتو حساب تسامي دمالو سامي ولاو كدك إس انت نبرا تغرابيرو يقداس انت كقبر كمزالو يسلاس سلازلو كالأيتر عين إسرام كم تلمود أنا الزبالة زمان أمتصو كدان تخدينو مثل نايدا بيستيقو وددر سنة صباحوي فاشن شو كارز دالي انك مسل كابتا مسمس تبل مكينة وردو ناب أن دامو بالشيط ألوك أتقبل إسرام حوي زبال دمسي قولان استيتي آقيتو حازو حق ايدو شوي كتسوع سمعي أن دابلة نقول نتمت مسقابلة رقاق جاكيت نسا اللي تستخدنات عفلبا كفت زبالة عبركو سلفو بتخ زبالة سرى كمقون همبرتا زرعي مسلنا عدداس جمعا بعالت لمش تصوري كتن زبالة مأخلي قومتون حلن مسلنا دابيستا ماستيكا قوتا اندا بلد
ናብ ወቅት መፅእ ምስ ተኣዘበ ክላ እዛ ወያልካ እንታይ ደኣ ክትገብር ትፅውዓን ዘላ እንዳበለ ተፈሲሑ ክፅበያ ጀመረ። ኣታ ኤስሮም ሓወይ እንታይ ደኣ ኩርዓዲ እዚ ኩሉ እንዳፀውዓኳ ምስ በለቱ ኣብዚ ግዜ እዚ ብጀካ ምስ ኤደን ምስ ካልእ ከዛረብ ሽውሓት ይብሉን ይሄ ሞ እንታይ ከፊኡኪ ምስ በላ ኦይ ሎምስ ብፀጋማይ ጎኒ ኢኻ ተስቲቕካ መስለኒ ኣነ ከሄለን ፅቡቅ ጌርካ በርዓይኒ ሓንቲ ኢዳ ንሰላምታ እታ ሓንቲ ኢዳ ድማ ዳሃቢስታ ክትልዕል እንዳሰደረት ተዛረበት። ይሄ መሆይለን እንተኾንኪ ምስ በላ ኣታ ኤስሮም እቲ ፈለማ ከንፈሪ ክትስዕሙ ከለኻ ደኣ ከምኡ ዘይትብል ነበርካ ምስ በለቱ ንናይ ከንፈሪ እዚ ነዚ ርእሲ ሓደ እኹል ቆልዓ ዝኣክል ድዩ ምስ በላ ኣታ ኤስሮም ንኣባ መለሰሉ እንታይ ክትብል ደሊኻ ኢኻ ብሂወተይ ከምዚ ከማኺ ዝሰሓበኒ ከንፈር ርአ ኣይፈልጥ እንደወትውን ኣይነበረካን ድሓን ንሱ ሞ ነግደፎ ሓቀይ ክትከይደ ወዲኻ ኣለኻ ፕሮሰስ ደኣ ዘይትገብረለይ ምስ በለቱ መናዲኣ ነጊርዋ እንዳበለ ብውሽጡ ሓቀይ ገፅ ርኢኺ ተፍዕስካ ካብ ቅድሚ ምስ በላ ንውሽጢ እንዳወልክዓቱ እግሪ እንዳንቀሳቐሰ ኣታ ኤስሮም ሓወይ ናይ ብልበይ ቆይ እዚ ዓዲ በጃኻ ፀሊእናዮ ወላ ሓደ ለውጢ ዘይትርእሉ ድሓር ድማ ብሰንካ ካብ ሓደ ደላይ ኣብ ካናዳ ዝነብር ከም ዝተረፍኩ ኣይተበስዐባ ምስ በለቱ ግይፅ ምስ በልዋ ሰላፋት ተቐልጓል ንሱ ይፎሳ ኩሉ ኣብ ግዜ ጥዑም ዶ ትብለይ ነበርክን ካብ ኮነ ንሳኺ ዘራኽበኒ ጥዑም ግዜ ሓሊፍ እዩ ትኽየፍኒ ይኽየፍካ ነይረ ካብ ድሌት ክሽኡ ኣብ ገንዘበይ ተሕምስ ዶ ኣይነበርክን ዝበላኣኽዮ ዝጨረምክዮ ዝተኸደንክዮ ኣዋሓልልክዮ እንተትኾን ነርኪ ምሽ ካናዳ ክትከዲ ክንዲ ካናዳ ትኸውነ ሃገር ናይ በይኒ ምስ ፈጠርኪ ሕጂ ኣብ ከምኡ ኢለኹም ናይ ዝሓለፈ ዘዘኪርኪ ሕጂ ምናልባት ምስ ትረኽበኒ ኣብ መንገዲ ማለት እዩ ደው ከይተብለኒ ከናፍርዱ ገለመለ ከዓ ትበለይ ሕጅስ መልሳ ከይተፀበየ ገዲፍዋ ንውሽጢ ደኣተወ ከምዚ ስለዚ ዝፈጥሮ ካይገርማ ኣይተረፈን ኣዋል ከምዚ ኣይር እንዳፈለጠት ንገለ ግዜ ከም ቁርዲ ድልግብ ኢላቱ ዝነበረት ክንስኾኑ ንሱ ድሌቱ ይገብር ንሳ ድማ ከምኡ የግዳስ ክኸይዲ ስለሰምዐት ዝጣፈሸ ነጋደ ከም ዝበሃል ካብ ረኻብኮ ኢላ ዝሓለፈ ታሪክ ክትግንፅል ፀንሐት ንግዳስ ዝልከፍ ኮይኑ ስለ ዘይረኸበቶ ካልእ ከይወሰኸት ከላ ሰላሕ ኢላ ክትከይድ ዝመረፀት እቲ ምንተይሲ እንታ ሓሪቑ ስለዘይከኣልዩ ሓሪቑ ከሎ ሓደ ግዜ ደዊላትሉ ሰዓት 3 እዋን ዘይብሉ ኣብቲ ሰተይሉ ዝነበረ ናይ 3 ሰዓት ርሕቐት ካብ ገዛ ኣባር ካብ ትመፅእ ገይሩ መንፀውዒኺ ክብል ገዲፍዋ ምስ ካልእ ጓል ዝኸደ ይሄ ደኣ ምስ በለቶ ኣብ ዝተረኸብሉ ግዜ እድል ኣይገበርክን ኣብ ዘይኮነ ሰዓት ይክደውል ክብባል ጥራሕ ኣፅዋ ኣላ ኤስሮም ሸፍታ ኣዲስ ኪድበ እንታይ ደኣ ክንገብር ፃዕዳ ይፅናሕካ እዚ ዓዲ ኸማና ተዕርፍ እንዳበለት መንገዳ ደኣ ገበረት ኤደን ሳሚ ዋላ ሓደ ካይበላ ሓዲሩ ስራሕ ውዒሉስ ከም ብሓድሽ ተመይሱ ገዛ ኣትዩ መደቀሲ ክፍሊ ምስ ኣፀወ ገለ ክብላ ትፀበ ስለ ዝነበረ ሰቕትኡ ከምዚ ኩንታል ፀቕጣ በቃ ከብድብድ በላ ኣቕላ ኣፅዮን የማን ፀጋም ኒኡ ነጀበለት ካይትዛረቦ ድማ ድፍረት ሰኣነት ኣነስ ወደይ ኣብ ምንታይ መንቀራቅሮ ይኣት ኤስሮም ንስኻሲ ናይ ኢድካ ኣይትስኣን ኣታ ፈጣሪ ክንደይ ግዜ ደይ ከማረኻ በጃሓባ ገለ ፈታሕ ኣምፅኣለይ በቃ ብጭንቀት እኮ ተወጢረ ከትኮስ ቁርብ ተሪፉን እኮ እዩ ዘሎ እንዳበለት ቤና ክትሕተፍትፍ ዝሰምዐ ወዲ ገዝኣ ይሄ እዱ ሓቀይ ናብ ፅላለ ገፅቲ ትኸድለኺ ሳብ መድሓን ክሳብ ዝነፍሰሉ እምበር ካብ ንፈልጦ ንመጀመርታ ግዜ ዓይኑ ፅቡቅ ገይሩ ዝበርሓሉ ኣባኺ እዩ ኣቲ ተራፍቶት ከምስለኪ ምሳኺ ዘለዎ ንሱታት ይክብድ ኢሉ እምበር ክመፃኪ ብዙሕ ኣይትሸገር ድሓር ድማ ፀገምኪ ፀገምና እዩ መዓስ ከዘይተሰምዓና ኮይኑ ንስኻ እውን ብኣብይ ዘለኽዮ ተስፋ ኣይቆረፅኪ ተረመስኪ ኣደራ ከምዛ ዘይወረደኪ ኩሉ ፀርኪ ሰለይትል ዘለኺ ስለዚ ብዛዕባ ዝኾነ ነገር ከይትስከፊ ናይ ሳሚ ነገር ድማ ናባና ገዲፍ እንዳበለ ከረጋግዓ ፈተነ
ደሶም ኣሕዋቱ ብሰብ ገይሮም ግድን ተቐበለና ዝብል መልእኽቲ ምስ ለኣኽሉ ፈቲ ከይፈተወደወለሎም ሓሳብካ እንታይ ምስ ተባሃለ እውን ኣብዚ ዘፍቀርክዋ ሰብ ስለ ዘላ ሰማይን ምድርን ይዛገብ ንሳ ሓራይ ከበለት ኣይወፅን ይክብል መለስ ዝሓቦም ኣሕዋቱ ሕማቕ ወረ ክሰምዑሉ እንተዘይኮኖም ፍቕሪ በለ ሂዝዎ ሰምዒም ኣይፈጥን እዮም ንጓልካስ ራሓፅና ደምና ንኸንቱ ክተባኽኖ ድሓር ከዓ ኣቲኻ ተእትዋ ምስ በሎ ናይቲ ነገር ጉዳይ ጽቡቕ ገይሮም ከይፈለጡ ንዓይ መሓሸኒ እንዳበለ እዚ ንሳ ናበይም ኣይንቀሳቐስን ክብል ንጹር መልሲ ዝሓቦም እንታይ ሞ ክብልዎ ንሓደ ዝኣኸለ ሰብ የገዳስ ካብ ሕብርኩም ትርምጓል ሲያምለጥውን ክንዝኾኑ ድሓይናታ ዘፍቀራ ክገብሩ እሞ ድሓር ዝግበር ነገር እንተሎ ገለ ክገብሩ ዝተሰማምዑም ትሕገዝ ጓል ኣላ ዝበለውን ግና ንሳ ኤደን ዘፍቀራ ምዃነስ ኣበይሞ ኢሎሞ እምበር ጠቢሩ ጠባቢሩ ኣመኽንዩ ገለኢሉ ዘይንኤደንስ ብዘይፈልጦም ብሰንኪ ዕስሮም ብካልእ ሰብ ገይሮም ንሳቶም ፕሮሰስ ዝገብሩላ ዘለዉ ብዶም በታ ዝተጨነቐታ ከይተደረረት መግቢ ዝበሃል ከይለከፈት ኣብ መደቀሲ ኣክላ ቴሌፎና ድምፂ ገበረት ናይ ዘረባ ሸውሓት እኳ እንተዘይነበራ ኣብርሃም ስለ ዝኾነ ተቐበለቶም ካብ ድምፃ ፅቡቕ ከምዘየላ ክፈልጥ ኣይተፀገመን ድሓነ ይባል ምእንታን እንተረሳ ኣብ ውሽጣ ዘሎ ምስኡ ግርም እናልሓዘት በቃ ምስቲ ፕሮሰስ ዝተኣሳሰር ነገር ልፍ ምባል ቀፀሉ ክንደይ ግዜ ብሓባር ሓዲርኩም ኢሎም ምዝሓትና ክንደይ ግዜ ኢለክ ነይርሞ ምስ በላ እንዳሰሓቐታ ኣይተሕፍረኒስ ከበለት ፈሽኽ እንዳበለት መሊሱ ናይ ውሽጢ እንታይ ዓይነት ሕብሪ ጌርክ ነርኪ ገለ ምስ በላ ሞ ብሕፍረት ከይተረድኣ ዘሰሓቕ ሕውስ ምስ በለት ከቢድዋ ዝነበረ ነገር ዋላ እኳ እንተዘይፈለጦ ፈኺስዋ ክትሰሓቕ ምስ ሰምዐ ድማ ሕጉስ በለም ትምኒቱ ኣብ ልባ ሰሊኹ ኣቲ ንሓዋርኩም ናይ በብቕሮም ይኣትዋ ከም ዘሎ ኣስተብሒሉ ልቢ ጓል ኣንስተይቲ ኣብ ቀረባ ዝበሃል ምስላ ክጥቀመሉ ዝደለየ ዝመስል ክንስኹነ ከዓ ኣሎ ዝበሃል ጥዑም ቃላት ህያባት ገለ እንዳሓበ ልባ ክብህግቦ ዝፅዕር ዘሎ ናይዚ ፍልይ ዘብሉ ግና ከምቶም ብመልሓሰብ ጠቢሮም ጠባቢሮም ድሌቶም ምስ ረኸቡ ዝእፅር ኣይኮነን እንታይ ደኣ ነቲ ናብራ ኤውሮጳ ተፍክሰሉ ተሓንቅኦ ዘሓንቅኣ ንሓዋሩ ክጠቕልላ እምበር የግዳስ ምናልባት ሰሊጥዋ ካብ ዓይኒ ዝረሓቐ እንተዘይገይራቶ እምበር ኣብዚ ሕጂ እዋንሲ ዝመፀ እንተመፀ ዝተላገበ እንተተላገበ ኣብ ልዕሊ ሰሚ ዘለዋ ፍቕሪ ክብል ኣይኮነን ስክፍታ ሳሚ ከይርሕቃዩ ከምቲ ዘላቶ ንስኡ ክትከይድ ኣይምስ መረፃትን ማለት ንኦ ዝበቃ ኣይኮንኩን ኢላ ምስቲ ዝተኣምፅ ተኮለ ግና ዘፍቀረት ልቢ ዋላ ሓደ ክትሰምዕ ኣይትደልን እያ ጥራሕ ፍቕሪ እወ ነቲ ዘፍቀረቶ ሰብ ምውና ንሱ ንሓዋሩ ምንባር እምበር ስለቲ ካብቲ ዝፀንሐቱ ወጥሪ ዝገላገል ኣመስኪና ንዝተፈነቶም ዓፅዋኣ ብሓይሊ ተኳሕኳሐ